راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو مانيل جرماية باريس كاب زركب سيدي إرنا أبزز اللهمو سلام كبرا سمعتي لومي ربع عسران حدن ميازيايو كموترو بعلتاو زينا زفلم ناي ساعت زي فنونا أفريقيا أبز سمونزن تتعمون أوايدو مساحتكم كتسنحو مكتالكم بخبرين نعدمكو أرستا زينا كسمعكم حبرات أوروبا أبي إثيوبيا نزكايد من رجعات عزابي كل مخانو قاليسو إيرترا كاب التجراي سراويتا كتسحب دقي متسوعو إثيوبيا قبل على تولادهم حراز فتسم زلو متقعتات دو كبل زصوع سلماو سلفتات تغايدو نتشاد نسالسان حدن عامتات زمرحي بريزيدنت إدريس دبي تغتلو هذه إذاعة إرنا زينب زرزر كونتات إثيوبيا كابت زلو انتزي بيسو حبرات أوروبا بتهاجر زمت صور حن زكايد مرجعات عزابي كل مخانو أفليتو بيت مغرب منيسترات قدايت وصاناي تحبرت بعصر شعات ميازيا دحر زكايدو اب قداي تግራይ ዘተኮረ ዘተዩ ነዚ ውሳኔ ሓሊፉ እንተኾነ ኣብ ኢትዮጵያ ዘሎ ኩነታት ካብ ግዜ ናብ ግዜ እናባእሰ ይመጽእ ስለ ዘሎ ብዛዕባ መልእኽቲ ዓዛቢ ምርጫ ናብ ኢትዮጵያ ቅድሚ ምርጫ ዝካየደሉ ዕለት ኣብ መወዳእታ ሰሙን ዳግማይ ውሳኔ ክወሃበሉ እዩ መልእኽቲ ዓዛቢ ምርጫ ናብ ኢትዮጵያ ዘረጋገጸ ላዕለዋይ ወኪል ቤት ምኽሪ ሚኒስትራት ሕብረት ኤውሮጳ ጆሴፍ ቦሬል ኣብ ትግራይ ኩናት ይቕጽል ከም ዘሎ ብምጥቃስ ከቢድ ሰብኣዊ ቅልውላው ተፈጢሩ ከም ዘሎ ደጊሙ ኣተሓሳሲቡ ሰራዊት ኤርትራ ብዝቐልጠፈ ካብ ትግራይ ክወጽእ ከም ዘለዎ ድማ أسميرلو أبي إثيوبيا بلعل تولادهم حراز فتسم زلو متقعتات دو كبل زصوع سلماو سلفتات أب حيالو كتماتات كل الأمحرا تخايدو زيابة كتماتات دسي بحردار دبر ماركوس ولديان كال كتماتاتن بعسرا ميازيا استخايده عسرتا تاشحات تولادهم حرا زهت ساتفو سلفتات دحرتي أبتي كل الاستخايده متأنا سفيح متقعتات زهت تسوعيو أبتي استخايده سلفتات نقداماي منيستر أبي أحمد زقام زهت فلالي جروحتات ونيرو قالي كابت جروحتات أبي أحمد ني إثيوبيا يفرسالو أب منقو بيهرات زكاية زلو قجتات ناي أبي أحمد وديتيو تولادهم حرا قداي زخونو زلو أبي أحمد نبعلو أونق سلا زخونيو زبلن كالن يركبو فدرالو منقسي إثيوبيا أب دوباو كل الأمحرا ناي هتوس اوان أوجو يركب أبي إثيوبيا بكل خورنا تاغر ناي بيهر قجتات تقواهيرو كم زلو زفلتيو بفلاي أب منقو محران أورومون زكاية زلو قجتاتن تفتير زلو متفنانن تاغر فتسامي هلكيت رواندا كي تدقم زسق مخاني زقلت أب كللات أمحران أورومون ناي زكاية زلو متقعتات أونق شنيه كم زفتسامو منقسي إثيوبيا يوكسو كوانتلو أتي عطوق حيلقنا أبل علي سلماين سبات زخونا عينات متقعتي كم زي فتسامي يتكس منقسي إثيوبيا نأونق كاب هزبن من تسألو ناتي متقعتات كون يلو يفتسمو كم زلون كالق وديتات كم زألمن أونق شنيه يقلت أب كوينا تግራይ ተሸሚሙ ዝርከብ መንግስቲ ኢትዮጵያ ነቲ ካልእ ክልላት ክቆጻጸርን ከረጋገን ኣይከኣለን ካብ 1990 ሒዙ ንቻድ ዝመርሐ ፕሬዝዳንት ኢድሪስ ደቢ ምስ ዕጡቓት ኣብ ዝካየድ ዘሎ ኩናት ድሕሪ ዘጋጠሞ ሞጋእቲ ከም ዝሞተ ማዕከናት ዜና ፈረንሳ ኣረጋጊፀን ወዲ 68 ዓመት ኢድሪስ ደቢ ብ11 ሚያዝያ ዝተኻየደ ምርጫ ልዕሊ 79 ሚእታዊት ናይ ደገፍ ድምፂ ብምርካብ ንሻድ ሻይዋኑ ኣብ ስልጣን ንምቕጻል ኣብ ምድላውን ከለዩ ብሃንደበት ሞቱ ተሰሚዑ ብዛዕባ ምርጫ ምዕዋቱን ሰራዊት ቻድ ድማ ምስ ዕጡቓት ኣብ ዝገብሮ ዘሎ ኩናት ይግስግስ ከም ዘሎን ንምሕባር ብቴሌቪዥን ተሃገር መግለጺ ክህብ መደብ ዝነበሮ ኢድሪስ ደቢ ቅድሚኡ ናብቲ ኩናት ዝካየደሉ ዘሎ ከባቢታት ኣብ ዝበፅሓሉ እዋን እዩ ብከቢድ ቆሲሉ ከም ዝሞተ ተሓቢሩ ተቃምቲ ዕጡቓት ንሰራዊት መንግስቲ ብምድፋእ ንርእሰ ከተማን ጀሜና ኣብ ከበባ እትዮማ መንባሮም ክግለጽ ጸኒሑ እዩ ድሕሪ ሞት ፕሬዝዳንት ደቢ ላዕለዎት ወተሃደራውያን ኣዘዝቲ ሃገር ስልጣን ክሕዙ ከም ዝኽእሉ ግምታት ኣሎ ንሰራዊት ደቢ ንምድጋፍ ኣብ ቻድ ሰራዊት ኣዋፊራ ትርከብ ፈረንሳ ብሕጂ ትወስዶም ስጉምታት ዛጊት ኣየነፀረትን ከብራት ሰማዕትና ዜና ተዛዚሙሎ ብዓወት ኣረጋይ ዝዳሎ ኣፍሪቃ ብሰሙን እዚ ክስዕብ እዩ ምክትታልኩም ክትቅጽሉ ደጊምና ንዕድም راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو داغماي سلامتنا تقبلوا كبرات سمعتنا كابز قصيلو زغرب بعوت أرغاي زدالو مدب أفريقيا أبز سومنزي كخونيو سناي مكتتال كوينات يمن أبز بأس السباوك لولاو تركب هاجر راديو إرنا
ናጻ ድምፂ ኤርትራውያን ኩናት የመን 10 ዓመቱ ሒዙሉ ዘሎ ብመሰረት መግለጺ ውድብ ሕቡራት ሃገራት የመን ኣብ ዓለም እታብ ዝበኣሰ ሰብኣዊ ቅልውላው ትርከብ ሃገር ኮይናላ። ኣብ ዝተፈላለዩ ኹርናዓት ዓለም ዝተፈላለዩ ቅልውላዋት እኳ እንተለዉ ሓንቲ ሃገር ካብ ዝቕሉ ቅልውላዋት ኣብ ዝኸፍአ ኩነታት ትርከብ ዝብል መግለፂ ክወሃባ እንከሎ ግን ኩነታት የመን ክሳብ ክንደይ ብኢሱ ከም ዘሎ የመልክት። ክቡራት ሰማዕትና ኣብዚ መደብ እዚ ናብ ኣህጉር ኣፍሪቃ ተኲርና ኢና ህልው ኩነታት ክንገልጽ ንፍትን። እንተኾነ ኩናት የመን ገለ ሃገራት ኣፍሪቃ ዝተሳተፈኦ ርእሲ ምዃኑ ኤርትራ ድማ ኣብቲ ኩናት ዝተጻወተቶ ተራ ከም ዘሎ ዝግለጽ ኣብ ርእሲ ምዃኑን ቀይሕ ባሕሪ ሰጊርካ ንኤርትራ ታዝቐረበትን ታሪኻዊ ምትእስሳር ዘለዎ ሃገርን ብምዃና ንሎሚ ብዛዕባ ኩነታት የመን ገለ ክንብል መሪፅና ኣለና። ሬድዮ ኤረና ናጻ ድምፂ ኤርትራውያን ኣብ 2011 ናብ ቱኒዝያ ዝጀመረ ምልዓል ጽድያ ዓረብ ማለት ኣራብ ስፕሪንግ ውልቀ መለኽቲ ካብ ስልጣኖም እናሃለየ ናብ ሃገራት ሰሜን ኣፍሪቃን ሃገራት ዓረብን ክልሕም ጀሚሩ። ን33 ዓመታት ብፕሬዚደንት ዓሊ ዓብደላ ሳልሕ ዝተመርሑ የመናውያን ብወገኖም ኣብ ሃገሮም ለውጢ ብምድላይ ምልዓል ጀሚሮም። የመን ኣብ ሰሜንን ደቡብን ዝተመቕለት ሃገር እያ ነይራ። ኣባል ሰራዊት ዝነበረ ዓሊ ዓብደላ ሳልሕ ወተሃደራዊ ዕልዋ መንግስቲ ብምክያድ ካብ 1978 ክሳብ 1990 ናይ ሰሜን የመን መራሒ ኮይኑ ምስ ዴሳዊት ማለት ኮሚኒስት ዝነበረ ደቡብ የመን ድማ ኣብ ኩናት ተጸሚዱ። ድሕሪ ምውዳቕ ሕብረት ሶቪየት ዴሳዊት ደቡብ የመን እናተዳኸመት ብምምጽኣ ምስ ሰሜን የመን ናይ ምሕባር ስምምዕ ኣካይዳ። ዓሊ ዓብደላ ሳልሕ ድማ ናይ ሕብርቲ ሃገር የመን መራሒ ኮይኑ ከገልግል ጀሚሩ። ብጠቕላላ ድማ ንየመን ን33 ዓመት መሪሕዋ። ንየመን ንሱ ጥራሕ ከም ዘሕበራ ዝኣምን ዝነበረ መሪሕነት ዓሊ ዓብደላ ሳልሕ ብብልሽውና ሸቕለት ኣልቦነት ዝተሓመሰ ብምንባሩ ኣቐዲሙ ዝተፈላለየ ግጭታትን ምልዕዓላትን እኳ እንተነበረ ነቲ መራሒ ካብ ስልጣኑ ከኣለ ይከኣለን። እንተኾነ ምልዕዓል ጽድያ ዓረብ ኣዝዩ ሓያል ብምንባሩ ክሰግሮ ይከኣለን። ንምልዕዓል ጽድያ ዓረብ ብዝለዓለ ዝተጠቕምሉ ንዓመታት ኣንጻር መሪሕነት ዓሊ ዓብደላ ሳልሕ ዝተቓለሱ ተኸተልቲ ሃይማኖት ሺዓ ዝኾኑ ሑቲ ዝተባህሉ ነይሮም። ነቲ ኩነታት ንምርግጋእ 6 ሃገራት ዓረብ ማለት ስዑድ ዓረብ፣ ሕቡራት ኢማራት፣ ቀጠር፣ ኩዌት፣ ዑማንን ባሕሬንን ዘጠቓለለ ቆንስል ምትሕጋዝ ወሽመጥ GCC ኣብ ጉዳይ የመን ኢዶም የትዮም። ድሕሪ ዝተኻየደ ስምምዕ ናብ ሕጊ ከይቀርብን ናይ ውሕስነት መብፅዓ ዝተኣትወሉ ዓሊ ዓብደላ ሳልሕ ስልጣኑ ንምኽትሉ ዝነበረ ዓብድረቦ መንሱር ሓዲ ከረክብ ተገዲዱ። ዓብድረቦ መንሱር ሓዲ ብቆንስል ምትሕጋዝ ወሽመጥ ተደጊፉ መንግስቲ እኳ እንተመስረተ ነቲ ሃገር ግን ከረጋጋ ኣይከኣለን። ኣብ ግዜ መሪሕነቱ መጠነ ሰፊሕ ሽቕለተ ኣልቦነት ቀጺሉ ናይ መግብን ጸጥታን ሕፅረት ነይሩ። ዝነበረ ናይ ጸጥታ ሃጓፍ ተጠቒሞም ዳዕሽ ዝርከቦም እስላማውያን ምንቅስቓሳት ኣብቲ ሃገር እግሪ ተኺሎም ናይ ኣጥፊእካ ጥፋእ ርእሰ ክስለታዊ መጥቃዕቲ እናበዝሐ መጺኡ። ንደቡብ የመን ክንጽሉ ናይ ዝህቅኑ ዕጡቓት መጥቃዕታት ጀሚሩ። ዳግማይ ነቲ ሃገር ንምርግጋእን ንመጻኢኣ ንምውሓስን ብውድብ ሕቡራት ሃገራት ዝተመወለ ሃገራዊ ዝርርብ ድሕሪ ምክያዱ ኣብቲ ዝርርብ እቲ ሃገር ናብ 6 ፈደራላዊ ዞባዊ ምምሕዳራት ክትመቓቐል ኣብ ስምምዕ ተበጺሑ። እንተኾነ ዕጡቓት ሕትን ምንቅስቓስ ናጽነት ደቡባዊ የመንን እቲ ፈደራላዊ ዞባዊ ምምሕዳራት ንረብሓናን ሃገራዊ መጻኢናን ኣየቐድምን እዩ ብምባል ነጺጎሞ። ኣብዚ እዋን ምምላስ ፕሬዚደንት ነበር ዓሊ ዓብደላ ሳልሕ ናይ ዝድግፉ ዕጡቓት ብፍላይ ድማ ኣብ ሰራዊት ዝነበሩ ቁፅሪ እውን እናዓበየ መጺኡ። መሪሕነትን ስምምዕን ፕሬዚደንት ዓብድረቦ መንሱር ሓዲ ዘይተዋሕጠሎም ዕጡቓት ሕቲ ኣቐዲሞም ጸላቶም ምስ ዝነበሩ ኣብ ሰራዊት ምስ ዝነበሩ ዕጡቓት ወተሃደራት ደገፍቲ ዓሊ ዓብደላ ሳልሕ ልፍን ተፈጢሮም ሓቢሮም ኣብ 2014 ንርእሰ ከተማ ሰንዓ ኣብ ትሕቲ ቁፅጽሮም እትየማ። ዕጡቓት ናብ ከተማ ዓደን ብምምራሕ ንማዕርፎ ነፈርቲ ድሕሪ ምቁፅጻሮም ኣብታ ከተማ ዝነበረ ፕሬዚደንት ዓብድረቦ መንሱር ሓዲ ናብ ስዑድ ዓረብ ኣምሊጡ።
ዕጡቃት ሕቲ መንግስቲ ከም ዝተቆጻጸሩ ብምእዋጅ ባይቶታ ሃገር ብምፍራስ ንዝተቆጻጸርዎ ቦታታት ዘመሓድር ብመሐመድ ዓሊ አልሑቲ ጊዜያዊ ሰውራዊ ኮሚቴ ቁሞም ዓሊ ዓብደላ ሳልሕ ድማ ተጸንቢርዎም እንተኾነ እዚ ጊዜያዊ ኮሚቴ ብሓያሎ ወገናት ተቐባልነት ኣይረኸበን ካብቶም ዘይተቐበልዎ ወገናት ቆንስል ምትሕጋዝ ሃገራት ወሽመጥ ውድብ ሕቡራት ሃገራትን ሕቡራት መንግስታት ኣሜሪካን ይርከብዎም ዕጡቃት ሕቲ ተኸተልቲ ሃይማኖት ሺዓ እስላም ኣብ ርእሲ ምዃኖም ነቲ ምስ ስዑድ ዓረብ ዘዳውብ ምዕረባዊ ወገናት ድማ ብሰፊሑ እዮም ዝቆጻጸርዎ ብሱና እስላም ዝተዓብለለት ስዑድ ዓረብ ሕቲ በታ መቐናቕንታ ከም ዝኾነት ዝነገረላ ዝዓበየት ሺዓዊት ሃገር ኢራን ይሕገዝዮም ዝብል እምነት ስለ ዝነበራ ብስጋኣት ያሪኣቶም በዚ ምኽንያት ስዑድ ዓረብ ኣብ ሃገራ ተዓቂቡ ዝነበረ ዓብድረቦ መንሱር ሓዲ ናብ ስልጣን ንምምላስ ንሳት ትመርሖ ወታደራዊ ልፍንቲ መስሪታ ንምጥፋዕ ዕጡቃት ሕቲ ኩናት ኣውጃ ኣብዚ ልፍንቲ እዚ ስዑድ ዓረብን ኢማራትን ዝዓበየ ተራ ክጻወታን ከለዋ ሓያሎ ሃገራት ድማ ብዝተፈላለየ መገዲ እጃመን ኣበርኪተን ድሒሩ ፕሬዚደንት ነበር ዓሊ ዓብደላ ሳልሕ ምስቲ ብስዑድ ዓረብ ዝምራሕ ልፍንቲ ክዘራረብ ምዃኑ ብምግላጹ ብሓይልታት ሕቲ ተቐቲሉ በዚ ድማ ሓይልታት ሕቲ ብዘይካ ኢራን ኣብ የመን ካልእ ሓጋዚ ይኹን ጸግዒ ኣብ ዘይብሎም ናብ ዝተሸመመ ኩናት ኣምሪሕዎም ዕጡቃት ሕቲ ንምድምሳስ 26 መጋቢት 2015 ስርሒት ወሳኒ ህጁም ዝተሰምየ ወታደራዊ መጥቃዕቲ ጀሚሩ ኣብዚ መጥቃዕቲ ኪዳን ልፍንቲ ዝመስረታ ሃገራት ስዑድ ዓረብ ሕቡራት ኢማራት ዓረብ ኩዌት ቀጠር ባሕሬን ግብፂ ሞሮኮ ዮርዳኖስ ሱዳንን ሰኔጋልን ሰራዊትን ነፈርቲ ኩናትን ብምልኣኽ ተሳቲፈን ኤርትራ ጅቡትን ሶማልያን ክልል ኣየረንን ማያት ባሕረንን ከምኡውን ወታደራዊ ማዓስከራትን እቲ ልፍንቲ ክጥቀመሉ ፍቂደን ናይ ኤርትራ ንኣብነት ዋላ እኳ ብወግዒ እንተዘይተገልጸ ዝሓለፈ ቅንያት ከም ዝወፀ ዝተነግረሉ ህላወ ማዓስከር ወታደራት ኢራን ኣብ ወደባዊት ከተማ ዓሰብ ከም ዝነበረን ካብኡ ብምብጋስ ኣብ ልዕሊ የመን መጥቃዕቲ ይካየድ ከም ዝነበረን ይንገር ሕቡራት መንግስታት ኣሜሪካ ብሪጣንያን ፈረንሳን ነቲ ልፍንቲ ኣጽዋር ኣብ ልዕሊ ምሻጥ ሎጂስቲካውን ስልያውን ሓገዝ እውን ኣበርኪተን ብፍላይ ኣሜሪካን ብሪጣንያን ኣብ ናይ እዚ ማእከል ኣባላት ብምልኣኽ ሓጊዘን ነዊሕ ተጓዒዘን መጥቃዕቲ ዘካይዳ ነፈርቲ ኣብ ህዋ ካብ ነፈርቲ ናብ ነፈርቲ ዝምላእ ናይ ነዳዲ ሓገዝ ገይረን ኣቐዲሙ ብብላክ ዋተር ዝፍለጥ ዝነበረ ኣካዳሚ ዝበሃል ናይ ጸጥታ ናይ ውልቂ ትካል ኣሜሪካ ብቐጥታ ኣባላቱ ኣብቲ ኩናት ኣሳቲፉ ኣብ ኩናት የመን ብቐጥታ ዝተሳተፈ ሃገራት ምስ ንርኢ ሱዳን ሰኔጋል ሞሮኮን ግብፅን ክኾናን ከለዋ ተን ሃገራት ካብ ስዑድ ዓረብ ገንዘባዊ ሓገዝ ከም ዝተገብረለን ዝተፈላለዩ ወገናት ይገልጹ ሞሮኮ ንኣብነት ክሳብ 2017 ካብ ስዑድ ዓረብ ናይ 5 ቢልዮን ዶላር ሓገዝ ተገይሩላዩ ሰኔጋልን ሱዳንን ንምንታይ ኣብቲ ኩናት ከም ዝተሳተፋ ክገልጻን ከለዋ ንቅዱሳን ቦታታት መካን መዲናን ካብ መጥቃዕቲ ሕቲ ንምክልኻል ዝብል ተመሳሳሊ መልሲ ይበናሉ ነይረን ብፍላይ ሰኔጋል ካብቲ ኩናት ዝካየደሉ ዞባ ኣዝያ ሪሕቓ ትርከብ ሃገር ክነሳ ስለምንታይ ተሳቲፋ ንብዙሓት ኣገሪሙ እዩ ኩናት የመን መብዛሕትኡ ብደብዳብ ነፈርቲ እዩ ተኻይዱ ክሳብ መወዳእታ 2020 ጥራይ ልዕሊ 20,100 ማለት ብገምጋም መዓልታዊ 12 ግዜ ናይ ነፈርቲ ደብዳብ ተኻይዱ ኣሳት 9 ካብዚ ኣብ ልዕሊ ሆስፒታላት ኣብያተ መሳጊድ ናይ ዕዳጋ ቦታ ኣብያተ ትምህርቲ ሕርሻን ካልእ ህዝባዊ ቦታታትን ወዲቑ ሰላማውያን ሰባት ቀጥታዊ ዕላማ ኮይኖም ዕጡቃት ሕቲ ብወገኖም ናይ ኢራን ኣጽዋር ከም ዝጥቀሙ ዘለውን ኣብዘን ዘይተቆጻጸሩን ዓድታትን ከተማታትን ዓይኒ ብለይ ስኒ ብለይ ናይ መዳፍዕ ደብዳባት ከካይዱን ከለው ናብ ከተማታት ስዑድ ዓረብ ድማ ባለስቲክ ሚሳይላት ተኩሶም ካብ 15 ክሳብ 18 ዝዕድሚዮም ኣሳት 3,000 ህጻናት ድማ ብምስግዳድ ኣዕስኪሮም ሕቲ ዝተኸልዎ ዘይተመልከተ ጸረ ሰብ ነታጉውን ኣብ ሓያሎ ቦታታት ተተኺሉ ብምህላው ኣብ ልዕሊ ሰላማውያን ሰባት መጉዳእቲ የውርድ ምህላው ጸብጻባት ይሕብሩ ኣብቲ ኩናት ብፍላይ ድማ ብመጥቃዕትን ነፈርትን ደብዳባት ልዕሊ 20,000 ሰላማውያን ሰባት ኣሳት 3,000 ካብዚኦም ህጻናት ተቐቲሎም ብወገን ስዑድ ዓረብ ድማ ብፍላይ ኣብ ዶባት ክልቲአን ሃገራት 500 ሰላማውያን ሰባት ከም ዝተቐትሉ ጸብጻባት ወርልድ ሪፖርት ይሕብሩ ሕቲ ብተወሳኺ ኣብቲ ዝቆጻጸርዎ ቦታታት ጃምላዊ መቕታልን ምእሳርን ዘይሰማምዕዎም ሰባት ከም ዘካየዱ ሓያሎ ሰባት ደሃይ ከም ዘይብሎም ጸብጻባት ተጠበቕቲ መሰላት ይኸሱ
ኣብ ባይታ ዝነበረ ወታደራዊ ኩነታት ከምቲ ዝድለኳ ብማዕከናት ዜናን ተዘይተገልጸ ኣብ ምእላይ ዕጡቓት ሕቲ ግን ከምቲ ዝተወጠነ ውፅኢት ኣየምፅአን። ሓይልታት ሕቲ ብደብዳብ ነፈርቲ ኣብ ልዕሊ ሰብኣዊ ዓቕሞምን ኣፅዋራቶምን ከቢድ መጥቃዕቲ ከም ዝወረደን እኳ እንተተገልጸ ካብ ሒዞሞ ዝነበሩ መሬት ግን ምንቕ ኣቢሉ ኣየንቀሳቐሶምን። በአንጻሩ ብሓያሎ ሃገራት ዝተኸፍተሎም ኩናት ከም ዝመከትዎ እዩ ዝንገር። በቲ ኩናት ዕጡቓት ሕቲ ልዕሊ 12,000 ኣባላት ከሲሮም። ስዑድ ዓረብ 3,000፣ ሱዳን 4,000፣ ኢማራት 150፣ በትካል ኣካዳሚ ብገንዘብ ተዓሲቦም ዝዋጉ ኣባላት ጸጥታ 71፣ ብሓፈሻ ብወገን ሓይልታት ልፍንቲ ልዕሊ 8,000 ወታደራት ተቐቲሎም። ኣብዚ ኩናት ኣካል ናይ ስነ ኣእምሮ ኩናት ልፍንቲ ስዑድ ዓረብ ዕጡቓት ሕቲ ካብ ኢራን ናይ ኣፅዋር ሓገዝ ከይግበረሎም ብዝብል ምኽንያት ካብ ናብን የመን ዝግበር ኩሉ ዓይነት መጓዓዝያ ከይህሉ እገዳ ገይሩ። እዚ እገዳ ናብ የመን ዓበይቲ ይኹና ንኣሽቱ መራኽብን ጀላቡን ከይኣትዋ ክልማያት ዓፅዩ። ናይ በረራን ናይ መካይንን መጓዓዝያ ተዓጊቱ። በዚ ድማ 85 ሚታዊት ናብ የመን ዝኣቱ መግቢ ከይኣቱ ብምሕጋቱ ኣሳት 20 ሚልዮን ሰባት ናይ መግቢ ሕፅረት ኣጋጢምዎም ኣሎ። 7 ሚልዮን ካብዚኦም ድማ ኣብ ገምገም ዓጸቦ ይርከቡ። ብሰንኪቲ እገዳ መድሃኒት ይኹን ካልእ ከይኣቱ ብምሕጋቱ ሰብኣዊ ቅልውላው ፈጢሩሎ። የመን ብውሽጣዊ ኩናት እናተሐመሰት ካልኦት ሃገራት ብፍላይ ድማ ንሓድሕደን መንጽልዋ ገበረ ዝቀናቐና ስዑድያን ኢራንን ኢደን ብምእታወን እቲ ግጭት ዝያዳ ክጋደድን ከሎ እቲ ናይ ማሪታይም እገዳ ድማ 10 ኣሽሓት የመናውያን ብጥሜት ይቐዝፍ። ኣብ ልዕሊ ህፃናት ድማ ናይ ምግቢ መኣዛ ጉድለት ማለት ማልኒትሪሽን ይኸትል ኣሎ። ኣብ ርእሲ እዚ ሸሮኽን ካልእ ሕማማትን ብተደጋጋሚ ክላባዕ ተራዩ። ልፍንቲ ስዑድ ዓረብ ንዕጡቓት ሕቲ ንምድኻምን ምንቅስቓሳትን ንምዕጋትን ጽርግያታት፣ ቢንቶታትን ወደባትን ብነፈርቲ ብምጥቃዕ ኣዕንይዎ ብምህላው ብተወሳኺ እታ ሃገር ናይ ትሕተ ቅርፂ ዕንወት ገጢምዋ ትርከብ። ኣብዚ ካብ ባሕሪ ብጭልፋት ተገልጸ ኩናት የመን ኣብ ዓለምታ ኣብ ዝበኣሰ ሰብኣዊ ቅልውላው ትርከብ ሃገር ገይርዋ ኣሎ። ምምሕዳራት ባራክ ኦባማን ዶናልድ ትራምፕን ሕቡራት መንግስታት ኣሜሪካ ንኩናት ልፍንቲ ስዑድ ዓረብ ደጊፎም ጥራይ ዘይኮነስ ከምቲ ዝተገልጸ ሎጂስቲካውን ስልያውን ሓገዝ እውን ገይሮምሉ እዮም። እንተኾነ ምስ ምምጻእ ምምሕዳር ፕሬዚደንት ጆ ባይደን እቲ ኩነታት ናብ ምርግጋፅ እዩ ዘንፍት። ምኽንያቱ እዚ ሓድሽ ስርዓት ነቲ ኩናት ከም ዘይድግፎን ደው ክብል ከም ዘለዎን ይጽውዕ ብምህላው። ምምሕዳር ፕሬዚደንት ጆ ባይደን ዕጡቓት ሕቲ ካብቲ ኣትየሞ ዝነበሩ ካብ ዝርዝር ኣስማት ጉጅለ ግብረ ሽበራ ከውፅኦም እንከሎ ድሕሪ ዝገበሮ ጽቕጢ ኢማራት ዓረብ ኣብ ኤርትራ ወደባዊት ከተማ ዓሰብ ከፊታቶ ዝነበረት መዓስከር ዓጽያ። ስዑድ ዓረብ ብወገና ዒላማይ ሃሪሜየ ብዝብል ምስምስ ናይ ነፈርቲ ደብዳብ ደው ከም ዘበለት ትገልጽ። ኣብዚ ኩናት ብሓፈሻ ብቐጥታን ተዘዋዋርን ህይወት 233,000 ሰባት ቀዚፉ ከም ዘለዩ ጸብጻባት ውድብ ሕቡራት ሃገራት ዝግምግም። ጉዳይ የመን ሓደ ምርጫ ጥራይ ከም ዘለዎዮም ተዓዘብቲ ዝገልጹ፣ ንሱ ድማ ኣብ ዙርያ ጣውላ ኮፍ ኢልካ ዝግበር ዲፕሎማስያዊ ርክባት። ዝተናወሐ ናብ ሽቕለት ኣልቦነትን ድኽነትን ዘምርሐ መሪሕነት ዓሊ ዓብደላ ሳልሕ ብሃይማኖታውን ዓሌታውን ፍልልያቱ ዞባዊ ምፍልላይ ደቡብን ሰሜንን ተሃገር ሕሉፍ ሃይማኖትን ግብረ ሽበራን ኣብ ሓደ እዋን ማእከል ዓረባዊ ስልጣነ ዝነበረት የመን ናብ ድኽነትን ቅልውላውን ኣውዲቕዋ ይርከብ። ኤርትራን የመንን በቲ ዝቐረበ ናይ ባብኤል መንደብ መጻብቦ ናይ 41 ኪሎ ሜትር ናይ ባሕሪ ቀጥታዊ ርሕቀት ጥራይ ዘለወን። ኣብቲ ዝረሓቐ ብማእከላይ ወገን ድማ ኣስታት 344 ኪሎ ሜትር ናብ ባሕሪ ርሕቀት ኣለወን። መፀን ኮቪድ-19 ዝኣመሰሉን ካብ እንስሳ ናብ ሰብ ዝመሓላለፉ ሕማማት። ፈለግ ኮንጎ ንዲሞክራሲያዊት ሪፐብሊክ ኮንጎ ኣብ ክልተ ዝመቕላ ኣብ ኣፍሪቃ ብቑመቱ ድሕሪ ፈለግ ኒል ኣብ ካልኣይ ደረጃ ዝስራዕ ብብዝሒ ትሕሶ ማይ ድማ ኣብ ዓለም ድሕሪ ፈለግ ኣማዞን ሕጂ እውን ኣብ ካልኣይ ዝስራዕ
ካብ ዓበይቲ ፈለጋት ሓደ እዩ መሬት ዲሞክራሲያዊት ሪፐብሊክ ኮንጎ ኣዝዩ ሰፊሕ ርእሲ ምዃኑ ካብን ናብን ዓድታት ዘራኽብ ናይ መጓዓዝያ መራኸቢታት መገዲ ወይ ድማ ጽርግያ የብሉን ኣብ ክንደው ዝበዝሐ ህዝቢ እታ ሃገር ንፈለግ ኮንጎ ንምስኡ ዘራኽቡ ወሓይዛትን ብምጥቃም ብጀላቡ ካብን ናብን ዝጓዓዙ ኣብ ርእሲ እዚ ዝበዝሐ ክፋል ትፈለግ ይኹን እታ ሃገር ብጫካ ዝተሸፈነት እያ ኣብዚ ሕጂ እዋን ኣብ ከባቢታት ፈለግ ኮንጎ ብብዝሒ ሰባት ክሰፍሩን ዓድታት ክፈጠርን ኣግራብ ጫካታትን ክቆርጹን ጀሚሮም ኣብ ዘለውሉ እዋን ብኡ መጠን ሓደስቲ ሕማማት ይረኣዩ ከም ዘለው ተመራመርቲ ገሊጾም እዚ ዝኾነሉ ምኽንያት ኣብቲ ጫካታት ካብ ሰብ ርሒቖም ዝነበሩ ዝተፈላለዩ እንስሳታት ምስ ሰባት ክራኸቡ ብምጅማሮም ሰባት ድማ ብብዝሒ ናይ ጫካታት እንስሳታት ይምገቡን ናብ ዕዳጋ ይሸጡን ብምህላዎም እዩ ቴሌቪዥን CNN ናብ ገማግም ፈለግ ኮንጎ ዝርከባ ዓድታትን ኣብያተ ሕክምናን ምርምርን ብምዝውዋርን ኣብ ዝገበረቶ መጽናዕቲ ኣብቲ ፈለግ ብዞነቲክ ዝፍለጥ ካብ እንስሳ ናብ ሰብ ዝመሓላለፍ ብብዝሒ ይርአ ከም ዘሎ ካብ ጫካታት ሓሚሞም ኣብ ርእሲ ዝመፁ ሰባት መርመራ ዝካየደሉ እዋን ሓያሎ ግዜ ቅድሚ ሕጂ ተራእዩ ዘይፈልጥ ሕማማት ከም ዝምዝገብ ገሊጻ ኣብቲ ጫካታት ኣብ ርእሲ ዝርከቡ እንስሳታት ብፍላይ ድማ መንካዕ ኣብ ዝተገብረ መርመራታት ሓያሎ ሓደገኛ ቫይረሳት ተሸኪሞም ክጸንሑ ከለው እቶም ማዕስከራት ድማ ጸረ ኢቦላ ማለት አንቲቦዲ ኣማዕቢሎም ከም ዝጸንሑ ተፈሊጡ ኣብ ዝሓለፈ 10 ዓመታት ኣብ ዲሞክራሲያዊት ሪፐብሊክ ኮንጎ ጥራይ ልዕሊ 100 ሓደስቲ ቫይረሳት ተመዝጊቦም ብምንባሮም ዝበዝሐ ህዝቢ ዲሞክራሲያዊት ኮንጎ ኣብ ጫካታት ተሃዲኑ ዝመጽእ ናይ እንስሳታት ስጋ ዝምገብ ብምዃኑ ኩሉ ግዜ ኣብ ሓደጋ ምልባዕ ሕማማት ይዝርከብ ጋዜጠኛታት CNN ኢንገንደ ብትበሃል ዓዲ ኣብ ዝበጽሕሉ እዋን ሓደ ሕማሙ ዘይተፈልጠ መንእሰይ ብክኢላታት ሕክምና ተወሺቡ ከም ዝጸንሖም ክፍለጥ ተኻኢሉ ሓደስቲ ቫይረሳት ጉድለት ጽሬት እንተተሓዊስዎ ኣብ ምልባዕ ዝለዓለ ተራ ከም ዘለዎ ብብዝሒ ሕማም ኢቦላ ዝረኣየሉ ፈለግ ኮንጎ ሓድሽ ሕማም ምኽሳት ከም ናይ ግዜ ቦምብ ግዚኡ ዝጽበ ዘሎ ከም ዝመስል ብተወሳኺ ተገሊጹ ወዲ ሰብ ብባክቴርያ ቫይረስ ፈንገስ ማለት ሕሲ ባልዕን ካልእ ዝመሓላለፉ ናይ ገዛ ርእሱ ሕማማት ኣለውዎ እቶም ካብ ናቱን ላዕሊ ዝበርትዑን ዝያዳ ዘሕምዎን ግን ካብ እንስሳ ናብኡ ዝመሓላለፉ ሕማማት ከም ዝኾኑን ካብ እንስሳታት ናብ ሰብ ዝመሓላለፉ ሕማማት ካብ 1980 ንድሓር እናበዝሑ ይመፁ ከም ዘለው እዮም ተመራመርቲ ስነ ጥዕናን ኣከባብን ዝገልጹ እዚ ዝኾነሉ ምኽንያት ደቂ ሰባት ምስ እንስሳታት ዘቤትን እንስሳታት ዘገዳምን ዘለዎም ቅርርብን ተሓዋዊስካ ምንባርን በብግዚኡ እናዓበይ ይመጽእ ምህላው ከም ዝኾነ ብተወሳኺ ይግለጽ ጠለብ መግቢ ብብዝሒ ህዝቢ ንምምላእ ብኢንዱስትሪ ደረጃ እንስሳታት ኣጨቓጭቕካ ከም ናይ ደርሁ ከብቲ ሓሰማን ካልእን ዝግበር መፍረ እንስሳታትን ስጋን እንቋቑሖን ብዝሒ ህዝቢ እናወሰኸ ይመጽእ ብምህላው ናይ ሕርሻ መሬትን መንበሪ ኣባይትን ንምስፋሕ ባህርያዊ መንበሪ እንስሳታት ዘገዳም ይበርስ ብምህላው መንበሪዮም ዝበረሶም እንስሳታት ናብ ሰብ ዝነብሩሉ ከባቢ ብብዝሒ ይመጹ ብምህላዎም ምርባሕን ምብላዕን እንስሳ ዘገዳም እናዓበየ ይመጽእ ብምህላውን ምትእታው እንስሳ ዘገዳም ከም እንስሳ ዘቤትን ካልእ ባህርያትን ካብ ግዜ ናብ ግዜ እናዓበየ ይመጽእ ብምህላውን ሰባትን እንስሳን ካብ ካልእ ግዜ ንላዕሊ ተቐራሪቦም ይነብሩለዉ በዚ ድማ ካብ እንስሳታት ናብ ሰብ ዝመሓላለፉ ሕማማት ካብ ግዜ ናብ ግዜ እናዓበዩ ይመጽእለዉ ከም ተቐዲሙ ዝተጠቕሰ ስነ ፍልጠታዊ ስም ካብ እንስሳ ናብ ሰብ ዝመሓላለፉ ሕማማት ዜኖቲክስ ዝበሃል ኮይኑ ገለ ኣብነት ሕማማት ድማ ከም ኢቦላን ኮሮና ቫይረስን ካብ መንካዕ በርድ ፍሉ ካብ ኣዕዋፍ ስዋይን ፍሉን H1N1 ካብ ሓሰማ ፉት ኤንድ ማውዝ ማለት ሕማም ኣፈ መሓወር ከብቲ ካብ ከብትን ጠለበጊዕን ሳልሞኔላ ካብ ደጋዊ ሽፋን እንቋቑሖ ደርሆ HIV ካብ ቺምፓንዚ ሳርስ ካብ እንስሳ ኮይኑ ዛጊት ካበናይ ምዃኑ ዘይተለለየን ካልኦት በብወቅቱ ዝመፁ ሕማማትን ኢንፍሉዌንዛን የጠቓልሉ ኣካላት ወዲ ሰብ ከምኡውን ኣካላት እንስሳን ዝተፈላለየ ማይክሮስኮፓዊ ነፍሳት ከም ባክቴርያን ቫይረሳትን ዝሓዘሉ እዮም ካብዚኦም መብዛሕትኦም ቶም ባክቴርያን ቫይረሳትን ጠቐምትን ዘይጓድውን ክኾኑ ከለዉ ገለ ግን ንሕማም ዘቃልዑ እዮም እቶም ባክቴርያን ቫይረሳትን ካብ እንስሳን ናብ ሰብ ወይ ድማ በንጻሩ ክመሓላለፉ ከለዉ ንኣካላቲ ዘመሓላለፉ ሓደስቲ ስለ ዝኾንዎ ሃንደበት ኣካላት ናብ ነብሰ ምክልኻል ይኣቱ ዘይፈልጦ ብምዃኑ ድማ ክከላኸሎ ኣይክእልን ቀልጢፉ ድማ ይዳኸም ብኸምዚ ድማ ኣካላት ይሓምም ናይዚ ሓደ ኣብነት ሕማም ኢቦላ እዩ
ኢቦላ ካብ መንክዕ ናብ ሰብ ከም ዝተመሓላለፈ ብመጽናዕቲ ተረጋጊጹ እዩ። ብመሰረት መጽናዕቲ ኣብ 1990ታት ኣብ ምዕራብ ኣፍሪቃ ኣብ ሴራሊዮን፣ ጊኒን፣ ላይቤርያን ድሕሪ ዝተኻየደ ነዊሕ ኩናት ሓያሎ ሰባት ካብ ቤት ንብረቶም ተመዛቢሎም ስደተኛታት ክኾኑ ተገዲዶም። ገለ ካብቶም ዝተመዛበሉ ስደተኛታት ናብ ጫካታት ብምኻድ ንኣሽቱ ዓድታት ክምስርቱን ንኣባይትን ንምግቢ መስርሒ ዝኾኖም ኣግራብ ክቖርጹን ጀሚሮም። ብኸምዚ ሓንቲ ሜሌንዲዝ ዝተባህለት ዓዲ ኣብ ጊኒ ኣብ ማእከል ጫካታት ተመስሪታ። ኣጋጣሚ ኮይኑ ተዓዲ ኣቐዲማ በግራብ ዝተሸፈነት ናይ መንክዓት ባህርያዊ መንበሪ ቦታ ነይራ። ኣብ ተዓዲ ሓደ ኢሚል ዝተባህለ ህፃን ብኢቦላ ዝተሰከመ ናይ መንክዕ ቫይረስ ተለኺፉ ሞይቱ። እቲ ህፃን ናብ ስድራ ቤቱ ይሕሊፍዎ፣ ንሳቶም ድማ ናብ ካልኦት ሰባት ብምትሕላፎም ናብ ሓያሎ ክፋላት ምዕራብ ኣፍሪቃ ተዘርጊሑ። ካብዚ ንርድኦ እንተዳሃልዩ ደቂ ሰባት ኣብ ናይ እንስሳታት ዘገዳም ዝነበረ ቦታታት ክነብሩ ክጅምሩ ከለዉ ቫይረስ ናይ እንስሳታት ብቐሊሉ ይለኽፎም ምዃኑ እዩ። ካልእ ኣብነት ኣብ ቻይና ዝተፈላለዩ እንስሳታት ዘቤትን ዘገዳምን ለመምታን ናይ ባሕሪ ፍጡራትን ብሓፈሻ ኣብ ካልእ ዓለም ብብዝሒ ንምግቢ ዘይዝውተሩ እንስሳታት ይብልዑን ይሽየጡን እዮም። ኣብቲ ሃገር ኣብ ዝተፈላለዩ ናይ ምግቢ ዕዳጋ ካብ እንስሳታት ናብ ሰብ ዝተመሓላለፉ ኣብ 2002 ሳርስ፣ ኣብ 2012 ኢንፍሉዌንዛን H7N9 ኣብ ግዝኣታት ዝኾነት ሆንግ ኮንግ ድማ H5N1 ዝተባህሉ ስርዓተ ምስትንፋስ ዘጥቅዑ ቫይረሳት ተላቢዖም። ካብ ጫካታትን ሩባታትን ኮንጎ ዓመታዊ 5 ሚሊዮን ቶን ናይ ከም ህበይ፣ መንካዕ፣ ዓጋዜንን ካልኦት ዝተፈላለዩ እንስሳታትን ስጋ ናብ ዕዳጋ ከም ዝወርድ ጸብጻባት ውድብ ሕቡራት ሃገራት ይሕብር። ነፍሲ ወከፍ ግራም ናይዚ ስጋ መቃልዒ ሓደጋ ሓድሽ ቫይረስ ክኸውን ዘለዎ ተኽእሎ ዓብዩ። ተወሳኺ ኣብ ሰሜናዊ ማእከላይ ታንዛንያ ሃድዛ ዝበሃሉ ህዝቢ ኣለዉ። እዞም ኣህዛብ ሃዲኖም ዝምገቡ፣ ማሪሮም መዓር ዝበልዑ፣ ኩዒቶም ሰራወር ዝበልዑ፣ ናይ ዝሃደንዎም እንስሳታት ቆርበት ተጠቒሞም ዕርቃኖም ዝሸፍኑ እዮም። ሃድዛ ኣብ ዝሓለፈ 10,000 ዓመታት ኩነታት መነባብሮኦም ፈጺሞም ዘይቀየሩ፣ ኣብ ዝሓለፈ 15,000 ዓመታት ድማ ምስ ዝኾነ ካልእ ህዝቢ ብዘይምትሕንፋጾም ቋንቋኦም ይኹን ባህላዊ መነባብሮኦም ምስ ናይ ካልእ ዝኾነ ይኹን መለክዒ ከም ዘይመሳሰል መጽሔት ናሽናል ጂኦግራፊ ትገልጽ። ኣሳት 1,200 ኣባላት ዘለዎ ህዝቢ ሃድሳ ልክዕ ከምቲ ኣብ ባሓጎታቶም ቅድሚ 10,000 ዓመት ዝነብሩ ከም ዘለዉ መንግስቲ ታንዛንያ ናብ ጎደና ምዕባለታት ትምህርትን ከቕርቦም እኳ እንተፈተነ ዝበዝሑ ከም ዘይተቐበልዎን ተፈሊጡ። ዝኾነ ይኹን ዓይነት ሃይማኖት ዘይብሎም ህዝቢ ሃድዛ መዓልታዊ ዝምገብዎ ነታ ንመዓልቲ ተድልዮም ብምህዳን ዘካይዱን ንጽባሕ ኢሎም ዘየቐምጡን ብምዃኖም ልዕሊ ዝበልዕዎ ከም ዘየባኽኑ ወይ እውን እንስሳታት ከም ዘይሃድኑ ተፈሊጡ። ህዝቢ ሃድዛ 10,000 ዓመት ድሒሮም ዝነብሩ ዘለዉ እኳ ዝመስሉ እንተኾኑ ምስ ባህሪ መሬትን ተፈጥሮን ተዋሂዶም ዝነብሩን ካብ ዘድልዮም ንላዕሊ ዘየባኽኑን ብምዃኖም ግን ኣብ ምዕቃብ መሬትን ኣከባብን ካብ ካልኦት ኣህዛብ ንላዕሊ ከም ዝተጠቕሙን ከም ዘኽብሩን መጽሔት ናሽናል ጂኦግራፊ ናእዳኣ ትገልጽ። ካልእ ህዝቢ ዓለም ኮንክሪት ኣብ ምህናፅን ካርቦን ብምቅጻልን ፕላስቲክ ብምምስራሕን መሬት ክብክል እንከሎ ሃድዛ ብወገኖም ምስ መሬት ተመሳሲሎም እዮም ዝኸዱ። ካብ ዓቕምኻ ንላዕሊ ምብኻን ድማ ምስ ምክብባር መሬትን ተፈጥሮን ከም ዘይከይድ ይኣምኑ። ክቡራት ሰማዕትና ብዓወት ኣረጋይ ዝተዳለወ ኣፍሪቃ ብሰሙን እዚ ኣብ ዝተዛዚሙሎ ስለምክትታልኩም ነመስግን። ዝመጽእ ሰሞን ብኻልእ ትሕሶ ይራኽበና። ሰላም ቅነ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ
ድምፂ ራድዮ ኤረናዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና سلام كمي تقنيو فتوح تغاتل تمدب تطعم سريديرنا زيتو الربع زغربلكم مدبكم مدب تطعميو نلمون كم تلمود نعخم يخوفني زبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خص أنحزو دموكم أدالونا أغراب المدب تسفيت يوهانسي سناي مكتتال راديو إيرنا ناتا دمت إيرتراويان ዝተሰብረ መንፈስካ ጸግኖ ትሕት ዝበለ ሞራልካ ከባብሎ ጸሓፊ እሸቱ ብሩ ይትባረክ ትርጉም ሚካኤል ገብረ ህይወት ዓለም በአንጻራዊ ሓሳባትን ደስ ካብ ዘይብሉ ስምዒታትን ምስ እትኸበካ ውሽጣዊ እንታይነትካ ዋጋ ምስ ዝስእን ብገዛእ ርእስኻ ምትእምማን ዘንቆልቁል ንገዛእ ርእስኻ ዋጋ ከም ዘይብሉ ሰብ ገቢርካ ምሕሳብ ምስ እትጅምር ንገዛእ ርእስኻ ዘለካ ዋጋ ወይ ግምት ትሕት ምስ ዝብል ሕቶታትካ በዚሕዋ እምሮኻ መልሲ ምምንጫው ምስ ዝእገም ልቦናኻ ምስ ዝፈዝዝ ርኤትካ ምስ ዝድብዝዝ ናይ ሓሳብ ጸልማት ምስ ዝውሕጠካ ተስፋኻ ምስ ዝምጠጥ ንምንባርካ ዘለካ ድልየት ወይ ሃንቃ ጣዕሚ ምስ ዝስእን ደስታ ዳጌት ወይ ከትሪ ምስ ዝኾነካ ዕግበት ከም ሰማይ ምስ ዝረሕቀካ ሰብነትካ ዘድሕን ናይ ኣእምሮ ሕማምካ ዘመሓይሽ ካብ ሕመታት ተሓሳስባኻ ዘጽሪ መድሃኒት ምስ እትስእን ምስ ገዛእ ርእስኻ መመቐቓል ምስ እትኣቱ ምስ ትማሊኻ ምስ እትጻላእ ምስ ተዘክሮኻ ምስ እትጐራፈጥ ምስ ኣብ ማእዘርካ ዘለዉ ሰባት መንባር ምስ ዝኸብደካ እውነትካ ምስ ዝረሓቐካ ሓቂ ምስ ዝጠፍኣካ እናተይ ትብሎ ሓሳብ ኮነ ሰብ ምስ ዘይህልወካ ትርጉም ህይወት ሕምበርጅሉ ምስ ዝኾነካ እንዳእተ ህድኣትካ ምስ ዝበታተን ዕላማ ኣልቦ ምስ እትኸውን እትነብረሉን እትሞተሉን ነገር ወይ ሸቶም ዘይህልወካ ብመንነትካን ክብርታትካን ንሓደጋ ምስ እትቃላዕ ነብስኻ ብድሆም ዝበዝሓ ኣእምሮኻ ምስ ዝርበሽ ስምዒትካ ምስ ዝርበጽ ወዘተ ብልክዕ ኣብ ሓደጋ ኣለኻ እወ ኣብ ሓደጋ ኣለኻ ጎበዝ ናይ ዝኹሉ ፈተነታት ምንጩ ዝኾነ ዘይኮነስ ናይ ገዛእ ርእስኻ ተሓሳስባ ምዃኑ እዩ መከራ ዝተሰርሐ ብገዛእ ርእስኻ እዩ ጸላእቲ ተፍርየሉ ባይታውን ኣመለኻኽትኻ እዩ ዝውስኖ ሞራልካ ባይታ ዘበጠ መንፈስካ ዝተሰብረ ብኻልእ ብማንም ዘይኮነስ ብገዛእ ኣመለኻኽትኻ እዩ ዝኾነ ተሓታቲ የለን ተሓታቲ ንስኻን ጥራይ ኢኹም ሙሉእ ሓላፍነት ውሰደሉ ኣብ ነብራስካ ግዛእቲ ኣሜሪካ ትነብር ኣስትሬዩ ኣሽሊ ትበሃል ወይዘሮ ነበረት እዛ ወይዘሮ ኩሉ ነገር ጸልሚትዋ ነበረ ህይወታ ብዝተለማመደቶ ናይ ውድቀት መንገዲ ጥራይ ትመርሕ ነበረት ርእሰ ምትእማን ከቶ ይነበራን ህይወታ ብዝተፈለየ መንገዲ ንምርኣይ ኮነ ንምፍታን ዓቕሚ ሰኣነት ሓድሽ ሓሳብ ኣይመጻላን ሓድሽ መንገዲ እውን ኣይረኣያን ኣተሓሳስባ ድማ ዝኾነ ግዜ ኣብ ቆፎ መኪናኣ ኮፍ ኢላ እንከላ ንውሽጣ ክትሓስብ ጀመረት ዕንቅፋት ዝኾኑ ሓሳባታ ፈለየት ኣሉታዊ ዝኾኑ ሓሳባታ እውን ዘርዘረት ኣውራ ዕላማኣ ዝወደቐ ሞራላ ዝተሰብረ መንፈሳ ምልዓል ነበረ እዛ ወይዘሮ ብሓሳብ ልምምድ ውሽጢ ኾይና ገዛእ ርእሳ ምስራሕ ጀመረት ኣይክእላን ኣይከውንን እዩ ካብ ዝብል ኣሉታዊ ስምዒታ ፊት ንፊት ገጠመት ኣሉታዊ ስምዒታ ንምስዓር ዝወደቐ ሞራላ ከም ብሓድሽ ንምህናጽ ዝወሰደላ ግዜ 2 ዓመት ጥራይ ነበረ
منفسات تطابيق زنبره ألوتاو تحساسبان مقلاي زقبرتو ጻعري أمو داتا بجزاء رأسها عاود كتقناصف غيروا رأس متأمانا ملست واقع زلوا سب كنت هو بخمس عينت سمعيت اننقساس اشعاتينا ترجم هيوت حنبر جلو زخوننا ونوحدات يكونن مس عالم تسانيخا منبار ميلاس سأنا قصرنا زياي بهالني مس كزا رأسنا ستطفافانا كل جزي مس سمعيتاتنا نرسم جزاء رأسنا مجزاء مملخ زخبدنا سمعيتاتنا مجتأسينهم كاب قصرنا وصاي بمخان مزز زمسؤولنا الفلنا مسيحة ريدر دايجست أبو رحمة جابيت أبزو ساعته صحف نزع عينتنا حساب حمام نايت حساس بعد دوية ناياتنا وقنفن مفتح ذاته من زمن صعبيهم تبل وزر حدا فحبت تنزبله زودا قسم عيثات كتقوز عصر حدا جزي قالوا تو سمعيتاتنا باون تو من قديم متكا انت مليخنا مورالنا حفظ بالبقعات اللوام قالوا تو سمعيت بزخون اوان وشت امرنا خاتو يقول يوم زاتو حسب جن نتانا قدلو من قديو اما نتنا لو تزمص زاتو حسب مسلسال باربعه مأذن مرآين تخيلنا قالوا تو حسب سمعيتاتنا غي جزء امرنا خي تقبلن كي تبكرن بزمصخ ملسنا خال كزر خلته مس جزار اسخات زرارب مبزحتنا مس جزار اسنانا مزرراب لمدي بلان جزار اسخاب مستياتنا تملكتك ناي مزراب لمدي انت زي بيلكا اب حدا قال لخا نجزار اسخات بقال متنباه كاب قالو تو سمعيت زوص سفيح ما صيو جزار اسخ ممكار ممعاد فتون مدهانيت نفس زرربيو نايسنا لبونا مهران سم كان نصوعكا جزاء رسخا مزراب مس جزاء رسخا نمردا فولي ميلاي يبلو سلسته أما لخاختها وي الرأيخا غير علم بزلمدكاي مسكوت رايز يكونس بستفري مسكوت نمر ايون فتن بمباليات معدنا قدم حجز رأخاي من قد لوتي انت زي مسئيلكا بغال من قدي بستفري خورنا عمر اي تلمعمد هيوت بزح من قد تثلوا من دزير ايت من قد خبزح 4 اب اتد مع اللعيو دقاقيم كاعيه قدم حجي عوت زهون كاللعيو دقاقيم كاب معياي رأسا متأمانكا ختعبت خاليها اب اتد مع اللونا يسرح صلات يخون زنبالة دقاقيم كاب بمسرح هل تو سمعيتاتكا خمستفقو قبيرو اون تو سمعيت يحضرلكا رحمشتا بزحالفة تاريخ محقواس ويتزتخان خالوات مكفال مزنتاو زحالفكا هيوت صبغ يخون حماق ننايلو منتكا عبيا بركتو اللوا انتو غني بزحالفة هيوت كاب مسأولي اخت التحزي بالكان نايت مالخت مهارو اللمبر كتنو بريق مباين صبغ بمسفاح حماق وخاة تماهير كالو بممحياش واقان تاينتكا كب كتبلو تخيليها بنايت مالي هيوتو لو من محقواس زخير سب نحلف استماهرلو بالهت رأيو بصبق تذكرها باهي بالكا دس نابز بالجزيز ملسكا نايس إلى ألبوم رأى سناي زمن زخاخركا موزيك أسمع بزخستت أكوي سمعتكا دمس ما سخط أفيو شدشته واقا خمزلكا أمن نجزاء رسها ناي تدلاي سمعيت كم سمعان قرا ناتكا من بار واقا خمزلوار رقاقيسكا نجزاء رسها قلت الله واقا خي تحسر ما نم نسخا زخونن كوين زخونن كتو يلن ناي انتاي نتكا واقا تحسرو خوناء التخبرو نسخا بعل خايقا واقا خمزلكا محساب مسدستخا استقوارنن نستحا حزنيو ناي نمسخاش اننا ويقمت ناي مورال كامتن منفسها واقا خيتنا اس سبات نسخان جزاء رسخا بزقلس كاللوم متأنن بزخفت كاللوم من قد نيمز تمونوخا شوعته سمعتات كابت انقاغ كافل
نسبة كافيلكايو زي قدعكا سمعت كام السبات إيهن مهن مبهال صبق وصيت كم سألكا خاليو برقز سمعت كات تكافلو سب مفلاي وي مفلات أقداسي قبرو سسمعكا خلو قحقحكا نمانم سبب الدواباي من غاري مكارن نهيوت بستفالي منصر كاريوغا مزخولوس ألوتي درخت سبات مغاغر كم زيام عين السبات أب مأزر كانت زي اللوكا اللي شكار خبوم أنا ديوم هدن نمون شو انت تنك أساس استسبر منفس كان متسقان أكلاوي من قصاص سبورت مزوتار وسانة ترى اللو منفسه برتعين أكلاو دخمت كم زترنعو خلو نهي منفس مسبرتون أكلاو من قصاص كتسقنو يقال بأكلن بمنفسن بحسابن بأمرون تنك أساس توساوس بسبرتو من قصاص أكلات تفوس من قصاصن موسواسنا يتخلقنا تبل منستر تاعنا هاين وساوساتا سناي حويات صحافي إشاتو برو يتبارك ترقم ميكائيل جبريوات كنت زخبر شجر يخبد كنت زمر هيوتي عرعر كل يحل فيه زون كحل فيه ودسب مقرام دهرات فيوس أخيلو ويزبل يبني الدراس بينا هيله اسكب حنسب انتنا عاقنا قرموتنا نممزان انتنا استنتنو نابت قدم كابزلومي نابت كينيوت مال زنبرن زحلفن شجراتن وصعاتن دك زمن أب عالم نتعذب كل غاود زمني اسكب حنسب ناب الزمن نخيدمو نفس ناب الزمن كم سفترات غيرنا أبوتا زوم دك زمن زنبورو سبات نفس نأتينا بحبار نستنتنا نغيت أبشان شعات 200 عام تمرات كم سولدك حسبو قدما يكونات عالم أما بل 14 أدمغة جميرو فلا من نقاري تدكيرو بفترات نفترات ألف تنفس بتيخو هيوت 10 مليون وسيدو أما بل 18 عامت ألا تلدت كايق وارز حنا دك سب بهرون تلاعيلو نحو بحوز خنا وقتي نبعلنا قدا بحو دب السوز بالمكمسل شعو هبت عمت جمرة موغا كساب ود اسر عمت خون زغزله لبدا سعال اسبانيا سبانيش فلو ايبيديميك قبل لي اتات نبرلا بلانيت اوش دخلت عمتات راي 5 مليون حزب قزفه نخيد اب اسران شاتن ادميخه عابقل هو جميرو متن عقن شغلات البونات 25 مئتاوي تاريمو تغلالا زبيتا وآتاوي جي دي بي بإسران شوعات مئتاوي تنقل كيلو كم زيلو خا سرحان سلسن أدمي خاركيبو منادق قطبة عالم بس قطبات نبرا لها قرت تحاحزو هادش دوش يبل جناز فن سنتكا نعبيات التركب اللي أدمي كي وداكا أما بل سرحان شعاتن أدمي خا كلا يكونات عالمي ولا نخيت أما بلا 4 حدن أدميخة أمريكا مسمولو حيلا ناب كلا يكونات عالم تأتو كابسلان شعاتن كسب 45 أدميخة زخون كالو جزيدما هي 75 مليون حزبي بوكينات حليقو أسات 5 مليون زخون حزبخة بسنك جملة وهلكيت يقتل سرعة نازي أولو على عاليتا يهود أب كل أدمية 50 كلتن زبس أحكالون كوينات كوريا بقدي هيوت 5 مليون حزبية هتقيمه نخيد أو 55 أدمية كوينات فيتنامي يجمر ننوح زبالة جزيب زي مقولات صغصلة تنفاس 4 مليون دما بزقرج اتزيه هلا أب سنكلتن أدمية قلولاو ميسايل كويباي خصت وطريها سيكاق مزازمي زحل كوينات كلهم زفلتو تنفاس فطرات عالم حنسابن مودعتان مختمة نيرو سالاس سرحة حلفنتا وسقمتات جيغانو مرحتنا يتقزيه دو كبلوخ إيلوم أما بل 75 أدميخة كوينات فيتنام مودعتها رخيبية بكا
ብዛዕባ ኩሉ ሰብ ኣብ 1900 ዝተወልደ ሰብ ከመይልካ ኸ ኣብ ከምኡ ዓይነት ህይወት ምነበርካ ኣብ 1985 ተምሃር ትምህርቲ ማእከል ኩሉ ነገር እዩ ዝበሎ ብሓጉኡ እቲ ህፃን ድማ ወዲ 85 ዓመታት ብሓጉኡ ትምህርቲ ማዕረኽ እንደይ ከቢድ ምዃኑ ዝርድኦ ኮይኑ ኣይስምዖን ኮይኑ ግን እዞም ናይ ሽዑ ብሓጎታት ናይ ሎም ከዓ ኣቦት ንፀገማት ስዒሮም ሽግራት ተፃዊሮም ንኩናትን ደርቅን ሕማምን ኣላሽ ኣቢሎም ንዝተጠቕሰ ኩሉ ሰጊሮም ድማ እዮም ብህይወት ነይሮም ኣስተንትኖ ኣግርሞት ሒዙካ ዕዝር እዩ ዝብል እንድሕሪት ኣማኢታ ሸሓት ዓመታት ተንኪፍካ ትምለስ ተስተማቐር ትትክዝ ትግረም ተስቆንቁን ተድንቕ ኣግርሞት ብሉፅ ጥበብ እዩ ንቑሓትን ሓብሓብትን ሓላፍነታውያን ወለዶ ንምዃን ኢድ ንኢድ ተተሓሒዝና ብናይ ፍቕሪ ሓረግ ተቐኒትና ንጓዓዝ ንዘለኣለም ከም ሓወልቲ ተኸዲሙ ዝነብር ሰብ የለን ኣብቲ ዝነበርካሉ እንታይ ጌርካ እሞ እታ ሎሚ ትድርብያ ዘለኻ መምላሳ ስለ ዘይተርፋ ቅድሚ ምድርባይካ እንታይ ከም ትድርቢ ዘለኻ ምስተውዓል የድሊ እዩ ኩሉ ይሓልፍ እዩ ሕርኽራኹ ርፍራፉ ዝራጉ ጽራዩ ኩሉ ብሓባር ናይ ታሪኽ ፈረስ ተጻዒኑ ናብ መኽዘን ታሪኽ እዩ ዝድርበ ዝግንጸል ታሪኽ እንተገዲፍካ ካብቲ ዝተደርበዮ ኣልዒሎም ኣብ ከብሒ ምቕማጡ ስለ ዘይተርፎ ነዛ ሎሚ በቲ ዘለካ ጽቡቕ ዳ ግደፈላ ክንዲ ዝኸበደ ሽግር ይኽበድ ክንዲ ዝመረረ ህይወት ይዓርዕር ኩሉ ይሓልፍ እዩ እዚ እውን ክሓልፍ እዩ ኣቕራቢ አንቲፓተር ጋራ ትርጉም ናሆም ብሩክ ወቅታዊ ዕላል እንደ ሓዳስ ትኮቴቴ ኣብ ሳዋ ትቦኽሪ ማይ ስዋ ሕማቕ ኣየስማዓያ እምበር ታጓላ ድሃይ ኣይተረኽባን እብሎ ዓድና ብድንጋጸ ሽግር ቤትና ምስ በኣሰ ተሓንሳስል ደገዛ ድሃይ ብሉን ልብያ ምስ ረገጻ ይውስኹ እናሕሸኽሸኹ እትፍላይ ማንታ ባሕሩ ሒጥዎ ንህቲ ሓደ ልብያ ኣሲሮምሆ እትብሸላ ዘሎ ኣይርእያ ኣይትርእዮ ኣብ ጥቓ እንከሎ በዓል እንደኣ ገድሊ ዘይለቐቆ ሕልፊ ትናፍቆ ሓዳስ ጽንዕቲ ፍጭም ትብላላ ሓድሽ ወረን ተብረያ ምስ ሓድሽ መዓልቲ ገጣሚ ተስፉ መሓሪ ሰብ ጠፊኡና ትማል ወጋሕታ ኣስሓይታ እናድሃየ ጠቐር ዘደገሎ ውሽጡ ዘይጸረየ ማይ ዘይፈቱ ርስሓት ዝተዓድየ ብመጽዓን ጠቕሊልና ገዳም እንዳቦና ፈውሱ ፈውሲ ዓሻ ገለ እንተኾነልና ማይ ምጽያኑ እንታይ ከም ዝወረዶ እንተተለፋለፈ ጾር እንተኸበዶ ገበል ሰዲድናሉ ክምሕሮ ክውሕጦ እንታይ እሞ ሽታ ሃድሂድዎ ገበል ሓዲግዎ ማይ እንተኾነ ፈውሱ ናይ ጋብር ደርዓንቶ ጠጥልቕ ኣቢልናዮ ሃብቲ ሰብ ዝጠልቆ ቁሩብ ከይጸናሕና ስሕብ ተበልናዮ መጽዓን ጥራይ ወፅያ ተሰብ ስኢናዮ ርኢ እንተበልና ትማይ ተበሊሉ ለካ ብምሉእ እቲ ሰብ ርስሓት ነይሩ። ገጣሚ መለስ ንጉሰ ካብ መጽሓፍ ዘሎይ ዝህሉ ዝተወስደ ሬድዮ ኤረና ናጻ ድምፂ ኤርትራውያን ፍትዋ ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ
ወይ እውን ክቐርበልኩም ትደልይዎ ጽሑፋት ምስ ዘሎ በተለምዶ ኣድራሻና ናብ radio@gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና